ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ሎሚ ሶኒ 9 ጥሪ ንፍርቂ መዓልትን ፈረቓን ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ፈጻሚት ሽማግለ ሃኮሰኤ ገምጋም ንጥፈታት ስራሕ 2022 ኣካይዳ። ኣመሓደርቲ ንጥፈታት ግንባር ምስ ዓመታዊ ውጥን ስርሖም ኣጠዓዒሞም ክሰርሕሉ ጸሓፊ ህግደፍ ዞባ ጋሽ ባርካ ኣዘኻኺሩ። እናዘየደ ዝመጽእ ዘሎ ሓደጋታት ትራፊክ ንምግታእ ኩሎም ተጠቀምቲ ጽርግያ ሕጊ ትራፊክ ከኽብሩ ጻውዒት ቀሪቡ። ብራዚል ፖለቲካዊ ፍልልይ ብዝጠንቁ ህዝባዊ ናዕብታት ናብ ክልተ ተገሚዓ ከም ዘላ ተቓሊሑ። ቻይና ኣብ ወሰናስን ደሴት ታይዋን ናይ መሬትን ባሕርን ወተሃደራዊ ልምምድ ኣካይዳ። ኣብ ሴኔጋል ብሓደጋ ግጭት ኣብ ህዝባዊ መጓዓዝያ ዝነጥፋ ክልተ ኣውቶቡሳት 40 ሰባት ከም ዝሞቱ ተቓሊሑ። ዝርዝር ዜና። ፈጻሚት ሽማግለ ሃኮሰኤ ትግባረ ዕማማት ክፍልታት ኣብ 2022 ብምግምጋም ኣብ 2023 ብቐዳምነት ኣብ ዝትግበሩ መደባት ዘትያ። ካብ ህዝባዊ ርክባት ናይቲ ኮንፌደሬሽን ዝበጽሐና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ዳናይት ገብረ ህይወት ከተቕርቦ እያ። ፈጻሚት ሽማግለ ሃገራዊ ኮንፌደሬሽን ሰራሕተኛታት ኤርትራ ገምጋም ንጥፈታት ስራሕ 2022 ብምክያድ ኣብ ውጥን ስራሕ 2023 ዘትያ። ኣብቲ ካብ 4 ክሳብ 6 ጥሪ 2023 ኣብ ኣስመራ ዝተኻየደ ርክብ፣ ትግባረ ዕማማት ክፍልታት ምውዳብ፣ ዝምድናታት ዕዮ፣ ዝምድናታት ወጻኢ፣ ስልጠናን ምምዕባል ዓቕሚ ሰብን መንእሰያት ሰራሕተኛታት፣ ደቂ ኣንስትዮ ሰራሕተኛታት፣ ህዝባዊ ርክባትን ምምሕዳርን ፋይናንስን ብመንጽር ዝወጸ ውጥን ተገምጊሙ። ኣብቲ ዝቐረበ ጸብጻባት፣ ምውዳብ ክካየደለን ዝኽእላ ሓያሎ ትካላት ተለልየን ከም ዘለዋ፣ ትሑት ቁጽሪ ሰራሕተኛታት ዘለወን ንኣሽቱ ትካላት እውን በብጽላተን ጠርኒፍካ ንምውዳበን ተኽእሎ ስለ ዘሎ፣ ኣብ 2023 ብዕቱብ ከም ዝስርሓሉ በሪሁ። ሃኮሰኤ ኣብ 2022 ኣብ ዝተፈላለየ ከባቢታት ኤርትራ ምስጉን ዝርግሐ ዘለዎ ናይ ስልጠናን ደገፍን ስርሓት ከም ዘካየደ፣ ብዘይካቲ ኣብ ወደባዊት ከተማ ባጽዕ ተደኲኑ ዝርከብ ማእከል ሞያዊ ስልጠና ሰራሕተኛታት፣ ኣብ ባሮንትን ከረንን ተደኲኑ ተመሳሰልቲ ማእከላት ስልጠና ከም ዝጀመሩ ተገሊጹ። ፈጻሚት ሽማግለ ሃኮሰ ብዘይካዚ፣ ኣብ መዳያት ዝምድና ወጻኢ ጽቡቕ ገስጋስ ከም እተራእየ ድሕሪ ምግምጋም፣ ንዝጸንሐ ዞባውን ኣህጉራውን ዲፕሎማስያዊ ርክባት ብምዕሟቕ፣ ምስ ዝተፈላለየ ሃገራውያንን ኣህጉራውያንን ሞያውያን ማሕበራት ሰራሕተኛታት ሓድሽ ዝምድና ክምስረት ኣብ ዘኽእል መዳያት ዘትያ። ክፍልታት መንእሰያትን ደቂ ኣንስትዮን ሰራሕተኛታት በብወገኖም ኣቕርቦት ሞያውን ምሕደራውን ስልጠናታት ክብ ክብል፣ ከምኡውን ንምውዳቦም ዝሕግዝ ዝተፈላለየ ጉጅለኣዊ ንጥፈታት ክካየድ ውጥን ከም ዘሎ ኣሚቶም። ንስልጠናን ምምዕባል ዓቕሚ ሰብን ኣብ ዝምልከት ጸብጻብ ድማ፣ ሓያሎ መንእሰያት ሰራሕተኛታት ንስርሖም ዝድርዕ፣ ምስ ዕዮን ዓያይነትን ዝዛመድ ሞያዊ ስልጠናታት ከም ዝቐሰሙ ተሓቢሩ። ምክትል ዋና ጸሓፍን ሓላፊ ክፍሊ ምውዳብን ኣቶ ክብረኣብ ኪዳነ ኣብ ዘስምዖ መዛዘሚ ቃል፣ ወረስትን ተቐበልቲ ሕድርን ዝኾኑ ብቑዓት ካድራት መንእሰያት ንምስልጣን፣ ሃኮሰኤ ዓቲቡ ክሰርሓሉ ወጢንዎ ካብ ዘሎ መደባት ምዃኑ ብምርግጋጽ፣ ኩለን ክፍልታት ዝወጠንኦ ናይ ምውዳብን ስልጠናን መደባት ብቕርጡውን ስሉጥን መንገዲ ክካየድ ምእንቲ ተወሃሂደን ክሰርሓ ኣዘኻኺሩ። ኣመሓደርቲ ንኡስ ዞባታትን ምምሕዳራት ከባብን ንጥፈታት ግንባር ምስ ዓመታዊ ውጥን ስርሖም ኣጠዓዒሞም ብዝሓየለ ክሰርሕሉ ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ኣዘኻኺሮም። ኣምባሳደር ማሕሙድ ነዚ መዘኻኸሪ እዚ ዘቕረበ ኣብ 2022 ዝተሰላሰለ ንጥፈታት ንምግምጋም ብ5 ጥሪ ኣብ ዝተኻየደ ርክብ ኮይኑ፣ ምሕያል ግንባር ናይ ቀዳምነታት ቀዳምነት ተዋሂብዎ ሳላ ዝተሰርሓሉ ቅርጹን ኣወዳድብኡን ክሳዕ ዝተሓተ ምምሕዳራዊ ቅርጺ ክወርድ ከም ዝተኻእለ ገሊጹ። ጸሓፍቲ ህግደፍ ኣብ ንኡስ ዞባታትን ሓለፍቲ ክፍልታት ህግደፍ ዞባ ጋሽ ባርካን ኣብ ዘቕረብዎ ጸብጻብ ድማ፣ ስልጠናታት ማሕበራዊ ስነ ፍልጠት ምክያድ፣ ሰሚናራትን ጎስጓሳትን ምውዳብን ውዳበ ምስፋሕን ካብቶም ዓበይቲ መደባት ምንባሮም ብምጥቃስ፣ ህዝቢ ዘቕረቦም ሕቶታትን ጠለባትን ኣብ እዋኑ ናብ ዝምልከቶ ኣካል ከም ዝተመሓላለፉን ብርክት ዝበሉ ፍታሓት ከም ዝተተግበሩን ኣረዲኦም። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ኣባላት ግንባር ምስ ኣወሃህባ ኣገልግሎት ተተሓሒዞም ብህዝቢ ንዝቐርቡ ጥርዓናት ብምስማዕ ቅልጡፍ ሓበሬታ ኣብ ምትሕልላፍ ክነጥፉ፣ ኣብ ምስፋሕ ውዳቤ ዕቱብ ስራሕ ክካየድ፣ ንቕሓት ሕብረተሰብ ዘበርኹ ጎስጓሳዊ ርክባት ክድፍኣሎም፣ ከምኡውን ኣባላት ግንባር ኣብ ትግባረ መደባት ጥሙር መኸተ ቀላሲ ተራ ክጻወቱ ኣዘኻኺሩ። ኣብ 2022 ብሃገር ደረጃ ዘጋጠመ ሓደጋታት ካብቲ ናይ 2021 ብልዕሊ 50 ሚእታዊት ከም ዝወሰኸ፣ ነዚ እናዘየደ ዝመጽእ ዘሎ ሓደጋታት ትራፊክ ንምግታእ ድማ ኩሎም ተጠቀምቲ ጽርግያ ሕጊ ትራፊክ ከኽብሩ ፖሊስ ትራፊክ ጸዊዑ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። በብዓመቱ እናዛየደ ዝመጽእ ዘሎ ሓደጋታት ትራፊክን ሳዕቤናቱን ንምግታእ ኩሎም ተጠቀምቲ ጽርግያ ሕጊ ትራፊክ ከኽብሩን ብጥንቃቐ ክመላለሱን ኣብ ፖሊስ ኤርትራ ሓላፊ ንኡስ ጨንፈር ፖሊስ ትራፊክ ሌተናል ኮሎኔል መሓሪ ንጉሰ ጸዊዑ። ምስ ኤሪና ኣብ ዘካየዶ ቃለ መሕትት ሌተናል ኮሎኔል መሓሪ ኣብ 2022 ብደረጃ ሃገር ዘጋጠመ 3686 ሓደጋታት ካብቲ ናይ 2021 ብልዕሊ 50 ሚእታዊት ከም ዝወሰኸ፣ ብሰንኩ ድማ 94 ሰባት ክሞቱ እንከለዉ፣ ኣብ ንብረት ልዕሊ 38 ሚልዮን ናቕፋ ዝግመት ዕንወት ከም ዝወረደ ገሊጹ። 2022 ዝነበረ ኣብ ልዕሊ ህይወት ወዲ ሰብ ዝወረደ ሓደጋ 94 ነይሩ ማለት እዩ። ኣብ 2021 ከኣ 100 ዝኸውን ሓደጋ ኣጋጢሙ ነይሩ ማለት እዩ። ኣብ ዕንወት ንብረት ዘሰዓበ ስጋዕ ክንደይ ነይሩ ንዝብል ብምውድዳር እውን ክረአ ከሎ ማለት እዩ። ምስ ብዝሒ ምግጫው መካይን እንዲቲ ብዝሒ ዕንወት ዘጋጥም ኣብ 2022 ልዕሊ 38 ሚልዮን ክሳራ ዕንወት ኣብ መካይን ነይሩ። ኣብ 2021 ከኣ ልዕሊ 25 ሚልዮን። እቲ ሓደጋታት 2393 ኣብ ዞባ ማእከል፣ 365 ኣብ ዞባ ጋሽ ባርካ፣ 351 ኣብ ዞባ ደቡብ፣ 312 ኣብ ዞባ ዓንሰባ፣ 241 ኣብ ዞባ ሰሜናዊ ቀይሕ ባሕሪ፣ 24 ድማ ኣብ ዞባ ደቡባዊ ቀይሕ ባሕሪ ምዃኑ ብምብራህ፣ እቶም ቀንዲ ጠንቅታት ቀዳምነት ዘይምሃብ፣ መንገድኻ ዘይምሓዝ፣ ርሕቀትካ ዘይምሕላው፣ ብዘይ ኣገባብ ምምላስ፣ ከምኡውን ሓደገኛ ኣመራርሓ ከም ዘጠቓልል ኣብሪሁ። ሕጊ ትራፊክ ጥሒሰን ንዝተኸስሳ ተሽከርከርቲ ብዝምልከት ድማ፣ ሌተናል ኮሎኔል መሓሪ ኣብ 2022 ልዕሊ 127,000 ምንባረንን ብድምር ልዕሊ 22 ሚልዮን ናቕፋ ከም ዝተቐጽዓን ብምጥቃስ፣ ምስ ናይ 2021 ብምንጽጻር፣ ቁጽሪ ናይተን ዝተኸስሳ ተሽከርከርቲ ናይ 68.4 ሚእታዊት ወሰኽ ከም ዘርኣየ ብዝርዝር ሓቢሩ። ሕጊ ትራፊክ ጥሒሰን ዝተኸሰሳ ተሽከርከርቲ ብሓፈሻ ኣብቲ ዓመት እቲ ዝተመዝገበ ክንርኢ ከለና 127,444 ተሽከርከርቲ ተኸሲሰን ቀሪበን ማለት እዩ። ካብዚአን በብዓይነተን እንታይ ይመስል ንምግላጽ እንተኾይኑ፣ ተኸሲሰን ዝቐረባ መካይን፣ ብፍላይ መካይን ፈሊና ክንሪኦ ከለና ማለት እዩ፣ 89,967 መካይን ነይረን። ሞተር ሳይክል 2,344 ነይረን። ብሽግለታ፣ እዘን ብሽግለታ፣ ተራ ብሽግለታ ብድፍኢት ወዲ ሰብ ዝኸዳ ማለት እዩ፣ 26,912 ተኸሲሰን። ዓረብያ ክንርኢ ከለና 221 ዓረብያታት ተኸሲሰን ቀሪበን። ጠቕላላ ሕጂ ንሪኦ ኣለና፣ ከም ተቐዲምና ዝጠቐስናዮ 127,444 ተሽከርከርቲ ተኸሲሰን ተመዝጊበን ማለት እዩ። እዚአን ኣብ ሕጊ ቀሪበን ልዕሊ 23 ሚልዮን ተቐጺዐን ማለት እዩ። እዚ ናይ ሕጊ ምጥሓስ ምስ ዝሓለፈ ዓመት ዝነበረ ናይ 2021 ክነጻጸር ከሎ እንታይ ይመስል ዝብል እዩ ማለት እዩ። ኣብ ዝሓለፈ 2021 ተኸሲሰን ዝቐረባ መካይን 75,672 ክነብራ ከሎ፣ ናይ ክልቲኡ ዓመት ብውድድር ክረአ ከሎ ማለት እዩ፣ ዳርጋ ናይ 68.4 ሚእታዊት ጉድለት ማለት ወሰኽ ኣርኢ ማለት እዩ። ኣብ ዞባታት ማእከልን ሰሜናዊ ቀይሕ ባሕርን ብዝተገብረ ምክትታል፣ ኣብ ዘይሕጋዊ ንጥፈት ተዋፊረን ዝጸንሓ 220 ናይ ገዛ መኻይን ከም ዝተታሕዛ፣ ነፍሲ ወከፈን ድማ 5,000 ናቕፋን ንሰለስተ ወርሒ ታርጋ ምውራድን ዘጠቓልል መቕጻዕቲ ከም ዝተበየነለን ኣብሪሁ። ኣብዚ ዓመት እዚ ንምሳሌ ንምጥቃስ፣ ኣብ ብዞባ ማእከል ተኸሲሰን ዝመጻ መካይን 213 ክኾና ከለዋ፣ ሰሜናዊ ቀይሕ ባሕሪ እውን ሸውዓተ ተሽከርከርቲ ተኸሲሰን፣ ጠቕላላ 220 ተሽከርከርቲ ተኸሲሰን፣ ውሳኔ ክወሃበን ናብ ስልጣን ናቱ ስለ ዝኾነ ናብ መጓዓዝያ ምድሪ ተመሓላሊፈን። መጓዓዝያ ምድሪ እውን ሓያል መቕጻዕቲ እዩ ዝቐጽዐን። ልዕሊ 5,000 መቕጻዕቲ ብገንዘብ ክቐጽዕ ከሎ፣ ብኻልኣይ ደረጃ እውን ነታ ማኪና ንሰለስተ ወርሒ ዝኣክል ታርጋ ኣውሪዱ ጠጠው ናይ ምባል መቕጻዕቲ ኣለዎ ማለት እዩ። ልቸንሳ እንዳኸፈሉ፣ ዓመታዊ ግብሪ እንዳኸፈሉ፣ ካብ ኣፎም መንጢሎም ዝሰድዎም ሕጋውያን ዝተፈቕዶም ሰብ መካይን ከለዉ፣ እዚኦም ግን ካብ ሕጊ ወጻኢ ተሓቢኦም ዝገብርዎ ዘለዉ ስለ ዝኾነ፣ ናይ ብሓቂ በደል እዩ። ምናልባሽ ኣብዚ ዓመት እዚ፣ እዚ መቕጻዕቲ እዚ ዘይኮነስ፣ መጓዓዝያ ምድሪ ካልእ ስጉምቲ ክወስድ መደብ ኣለዎ ማለት እዩ። ኣብ መወዳእታ ሌተናል ኮሎኔል መሓሪ፣ ትካላት ትምህርቲ ምምራሕ መኪና ኪኖ ምኽዕባት ኣታዊ ሓላፍነት ክስምዐን፣ መራሕቲ መኻይን ድማ ጥዕና መኻይኖም ብግቡእ ክከታተሉ ብምዝኽኻር፣ ነቶም ኣብ ግዜ መርመራ መኻይን ኣቑሑ ብምልቃሕ ከታልሉ ዝፍትኑ፣ እቲ ሳዕቤን ከቢድ ምዃኑ ተገንዚቦም ክቑጠቡ ኣተሓሳሲቡ። ቤት ጽሕፈት ውሸባ ቡቕልን እንስሳን ንኡስ ዞባ ተሰነይ ዘመናዊ መሳርሒታት ተማሊኡሉ ብቑዕን ስሉጥን ኣገልግሎት ክህብ ጀሚሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሻም ተወልደ። ቤት ጽሕፈት ውሸባ ቡቕልን እንስሳን ንኡስ ዞባ ተሰነይ ዘመናዊ መሳርሒታት ላቦራቶሪ ተማሊኡሉ ብቑዕ ኣገልግሎት ክህብ ጀሚሩ። ሓላፊ እቲ ቤት ጽሕፈት ኣቶ ዘርእሰናይ ጸጋይ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ኣገልግሎት ላቦራቶሪ ውሸባ ስለ ዘይነበረ፣ ናብ ኣስመራ እናለኣኹ ክጥቀሙ ምጽንሖም፣ እዚ ድማ ኣብ ስርሖም ምድንጓያት ይፈጥር ከም ዝነበረ ብምዝካር፣ ኣብዚ እዋን እዚ ግን ሚኒስትሪ ሕርሻ ነቲ ጽላት ንምሕያል ብዝገብሮ ዘሎ ጻዕሪ፣ ዘመናዊ መሳርሒታት ዓጢቑ ስሉጥን ጽፉፍን ኣገልግሎት ይህብ ከም ዘሎ ገሊጹ። እቲ መሳርሒታት መመርመሪ ብቕዓት ዘርኢ፣ መመርመሪ ሕማማት እንስሳን በቑልን፣ ከምኡውን ዝተፈላለዩ ባልዓት ንምልላይ ዘገልግል ከም ዘጠቓልል ብምሕባር፣ ነቲ ስራሕ ዘካይድ ክኢላዊ ዓቕሚ ሰብ እውን ተመዲቡ ከም ዘሎ ኣፍሊጡ። ምቁጽጻር ካብ ሃገር ዝወጽእን ናብ ሃገር ዝኣቱን ምህርቲ ሕርሻ ሓላፍነት እቲ ቤት ጽሕፈት ምዃኑ ዝሓበረ ኣቶ ዘርእሰናይ፣ ምጅማር ኣገልግሎት ላቦራቶሪ ኣብ ተሰነይ ብቕዓት ናይቲ ብኣፍ ደገታት ኦም ሓጀር፣ ኣርባዕተ ዓሸር፣ ግርማይካን ኣዴባራን ዝኣቱ ምህርቲ ሕርሻ ኣብ ምርግጋጽ ዕዙዝ ተራ ከም ዝህልዎ ኣረጋጊጹ። እቲ ቤት ጽሕፈት ምስ መሻርኽቲ ብምውህሃድ ኣብ ዘካየዶ ናይ ምቁጽጻር ንጥፈታት፣ ብዘይሕጋዊ መንገዲ ካብ ጎረባብቲ ሃገራት ዝኣቱ ጥዕናኡ ዘይተረጋገጸ ኣሕምልትን ፍረታትን፣ ፈልስታት ኣትክልቲ፣ እንስሳታትን ውጽኢቶምን፣ ከምኡውን መድሃኒት እንስሳን መግቢ እንስሳን ኣብ ትሕቲ ቁጽጽር ከም ዘውዕል ብምብራህ፣ ነጋዶ ብቕዓቱ ዘይተረጋገጸ ምህርቲ ሕርሻ ኣብ ጥዕና ዘምጽኦ ሳዕቤናት ተገንዚቦም ክቑጠቡ ኣዘኻኺሩ። ኣብቲ ቤት ጽሕፈት ክኢላ ምቁጽጻር ሃብቲ ቡቕሊ ኣቶ ተኽለ ኪዳነ ብወገኑ፣ እቲ ኣሃዱ ኣብ ውሸባ ቡቕሊ፣ ድሕነት መግቢ፣ ብቕዓት ዘርእን ቀመማት ሕርሻን ኣተኲሩ ከም ዝሰርሕ ብምግላጽ፣ ምትእትታው ዘመናዊ መሳርሒታት ላቦራቶሪ ኣብ ስርሖም ዓቢ ኣስተዋጽኦ ከም ዘለዎ ሓቢሩ። ሓላፊ ቤት ጽሕፈት ውሸባ ቡቕልን እንስሳን ንኡስ ዞባ ተሰነይ ኣቶ ዘርእሰናይ ጸጋይ ኣብ መወዳእታ፣ ባልዓትን ሕማማትን ካብ ምጉዳል ምህርቲ ብዓይነትን መጠንን ክሳብ ፍጹም ብርሰት ዘብጽሕ ሳዕቤናት ስለ ዘኸትሉ፣ ሓረስቶት ሓድሽ ተርእዮ ባልዓትን ሕማማትን ኣብዚ ሕርሻን ጥሪትን ምስ ዝዕዘቡ ብቕልጡፍ ክሕብሩ ኣተሓሳሲቡ። ኤርትራዊት ኦሎምፒካዊት ኣትለት ራሄል ዳንኤል ኣብ ውሽጢ ሰለስተ መዓልታት ክልተ ዓበይቲ ዓወታት ኣመዝጊባ። ምሉእ ትሕዝትኡ ጋዜጠኛ ስፖርት ተስፋልደት መብራህቱ ኣዳልይዎ ኣሎ፣ ይስዕብ። ኤርትራዊት ኦሎምፒካዊት ኣትለት ራሄል ዳንኤል ትማሊ ሰንበት 8 ጥሪ ኣብ ስጳኛ ኣብ ዝተኻየደ ዓለምለኻዊ ውድድር ጉያ መሮር ቀዳመይቲ ብምውጻእ ኣንጸባራቒ ዓወት ኣመዝጊባ። ኦሎምፒካዊት ኣትለት ራሄል ዳንኤል ኣብዚ ብዓለምለኻዊ ማሕበር ኣትለቲክስ ናይ ወርቂ መለክዒ ዝወሃቦ ውድድር ን7.6 ኪሎ ሜተር ብ25 ደቂቕን 43 ካልኢትን ብምዝዛማ እያ ሕልፊ ካልኦት ኣትለታት ጸብለል ብምባል ወርቂ መዳልያ ክትዓትር በቒዓ። ተወዳደርቲ ኣብዚ ደበና ዝዓብለሎ ኩነታት ኣየር ዝተኻየደ ውድድር ንናይ ፈለማ 400 ሜትር ብ1 ደቂቕን 31 ካልኢትን ክዛዝምኦ ብምኽኣለን ዝሕል ዝበላ እኳ ይመስላ እንተነበራ፣ ጸኒሑ ብዝተፈጥረ ናህሪ ግን ራሄል እትርከበን ሽዱሽተ ኣትለታት ጥራይ እየን ኣብ ቅድሚት ተገዲመን። ኣብዚ እዋን ሓንቲ ካብ ተጠመትቲ ኣትለታት ዓለም ኮይና ዘላ ኦሎምፒካዊት ኣትለት ራሄል ዳንኤል ኣብ መወዳእታ ምስ ኬንያውያን፣ ኢትዮጵያውያንን ባሕሬናውያንን ኣትለታት ኣብ ዝገበረቶ ምርብራብ ንመወዳድርታ ራሕሪሓ ዕውትቲ መበል 79 ኣህጉራዊ ውድድር ጉያ መሮር ኤልጎይባር ኹዋን ሙጋረስ ኮይና። ኣትለት ራሄል ዳንኤል ኣብዚ ውድድር ብፍላይ ምስታ ናይ ዝሓለፈ ዓመት ክብራ ክትዕቅብ ኢላ ዝመጸት ኬንያዊት ኤደና ጀፕቶክ ዝገበረቶ ምትህልላኽን ኣብ መወዳእታ 600 ሜተር ዝፈጠረቶ ናህርን ካብ ብዙሓት ፈላጣት ዓውዲ ኣትለቲክስ ናእዳ ክትረኽበሉ በቒዓ እያ። ኦሎምፒካዊት ኣትለት ራሄል ዳንኤል ኣብዚ ሎሚ ዓመት ንመበል 79 ግዜኡ ዝተኻየደ ውድድር ካብ ክልቲኡ ጾታ ንመጀመርያ ግዜ ዝተዓወተት ኤርትራዊት ኣትለት ኮይና ኣላ። ራሄል ድሕሪ እቲ ውድድር ቅድሚ ክልተ መዓልትታት ተመሳሳሊ ውድድር ኣካይደ ብምንባረይ ቁጥብቲ ኮይነ እየ ክወዳደር መሪጸ። ኣዝዩ ከቢድን ፈታንን ውድድር ድማ እዩ ነይሩ። ኣብዚ እዋን ኣብቲ ኣብ ኣውስትራልያ ዝካየድ ውድድር መዳልያ ከምጽእ እየ ዝዳሎ ዘለኹ ክትብል ተዛሪባ። እዛ ኣትለት ብዓርቢ 6 ጥሪ እውን ኣብ ኢጣልያ ኣብ ዝተኻየደ ተመሳሳሊ ውድድር ተሸላሚት ወርቂ መዳልያ ከም ዝኾነት ይፍለጥ። ኣትለት ራሄል ኣብዚ ናይ ኢጣልያ ውድድር ንተሸላሚት ነሓስ መዳልያ ሻምፒዮን ኣትለቲክስ ዓለም ኬንያዊት ኪምቦይን ካልእ ኬንያዊት ሻምፒዮን ጉያ መሮር ኤውሮጳ ናድያን በሊጻ እያ ክትዕወት ክኢላ። ኣብ ውሽጢ ክልተ መዓልትታት ክልተ ዓበይቲ ዓወታት ከም እተመዝግብ ምኽኣላ ኸኣ ናእዳ ረኺባ ኣላ። ኤርትራዊት ኦሎምፒካዊት ኣትለት ራሄል ዳንኤል በዚ ኣብ ውሽጢ ክልተ መዓልትታት ዘመዝገበቶ ነጥቢ ንኬንያዊት ሚርያም ቺበት በሊጻ ብደረጃ ዓለም ኣብ ውድድር ጉያ መሮር ኣብ ቅድሚት ተሰሪዓ ኣላ። እዛ ካብ ቁልዕነታ ምስ መሰልጠኒ ማእከል ስፖርት መረብ ሰቲት ዝዓበየት ኣትለት ናይ 2022 ዝበለጸት ናይ ጉያ መሮር ኣትለት ኮይና ተሸሊማ እያ። በዚ ኸኣ ድሕሪ ሓደ ወርሒ ኣብ ኣውስትራልያ ኣብ ዝካየድ ሻምፒዮን ጉያ መሮር ዓለም ንሃገራ መዳልያ ከተዕትራ ልዑል እምነት ተነቢሩላ ኣሎ። ዝኸበርኩም ተዓዘብትና፣ ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፖለቲካዊ ፍልልይ ዝጠንቁ ህዝባዊ ናዕብታት ንብራዚል ናብ ክልተ ገሚዕዋ ከም ዘሎ ይቃላሕ ኣሎ። እዚ ዝተሓበረ ትማሊ 8 ጥሪ ሕሉፍ የማናዊ ኣጠማምታ ዘለዎም ደገፍቲ ናይቲ ኣብ ዝሓለፈ ወርሒ ጥቅምቲ ኣብ ዝተኻየደ ፕሬዝደንታዊ ምርጫ ዝተሳዕረ ጃየር ቦልሴናሮ ኣብ ከተማ ብራዚልያ ናብ ዝርከብ ማእከላይ ቤት ጽሕፈት ባይቶ ከምኡውን ላዕለዋይ ቤት ፍርዲ ብሓይሊ ብምእታው ምስ ሓይልታት ጸጥታ ድሕሪ ምግጫዎም እዩ። ብዘይካዚ ሰልፈኛታት ንቤት ጽሕፈት ፕሬዝደንት ንምቁጽጻር እውን ፈተነታት እኳ እንተካየዱ ፖሊስ ዘንብዕ ጋዝ ብምጥቃም ከም ዝበተንዎም ተገሊጹ። ኣብ ዝሓለፈ ሰሙን ቃለ ማሕላ ዝፈጸመ ፕሬዝደንት ሉላ ዳ ሲልቫ ነቲ ህዝባዊ ናዕቢ ብምኹናን ፕሬዝደንት ነበር ጃየር ቦልሴናሮን ምስኡ ምትሕብባር ዘለዎም ሰብ ረብሓን ብመገዲ ማሕበራዊ መራኸቢታት ኣብ ምልዓሉ መሪሕ ተራ ከም ዝተጻወቱ ብምኽሳስ ኣብ ልዕሊ ገበነኛታት ዘየናሕሲ ስጉምቲ ከም ዝውሰድ ኣፍሊጡ። ደገፍቲ ፕሬዝደንት ጃየር ቦልሴናሮ ንውጽኢት ናይቲ ምርጫ ከም ዘይቅበልዎ ብምግላጽ ሓይልታት ምክልኻል ምትእትታው ክገብሩ እዮም ዝጽውዑ ዘለዉ። በዚ ድማ ብራዚል ናብ ተወሳኺ ፖለቲካውን ማሕበረ ቁጠባውን ሕንፍሽፍሽ ከይተምርሕ ተሰጊኡ ኣሎ። ሓይልታት ምክልኻል ቻይና ኣብ ወሰናስን ደሴት ታይዋን ናይ መሬትን ባሕርን ዘጠቓልል መጠነ ሰፊሕ ወተሃደራዊ ልምምድ ከም ዘካየደ ሎሚ 9 ጥሪ ኣብ ዘውጽኦ መግለጺ ኣፍሊጡ። እዚ ልምምድ እዚ ኣብ ውሽጢ ሓደ ወርሒ ኣብ ወሰናስን ደሴት ታይዋን ዝተኻየደ ካልኣይ ሰፊሕ ወተሃደራዊ ልምምድ ምዃኑ ይግለጽ ኣሎ። ኣብቲ ልምምድ ነፈርቲ ኲናትን ዝተፈላለየ ዓቐን ዘለወን መራኽብ ኲናትን ከም ዝተሳተፋ ዝገለጸ ሚኒስትሪ ምክልኻል ቻይና፣ ከም ኣካል እቲ ልምምድ ዓበይቲ ደብደብቲ ነፈርቲ ብምዕራባዊ ወሰናስን እታ ደሴት ከም ዝሓለፋ ሓቢሩ። ቻይና ኣብ ወሽመጥ ታይዋን ተካይዶ ዘላ ልምምድ ብዓቐንን መጠንን ወሲኻትሉ ከም ዘላ ዝግለጽ ከም ዘሎ፣ ኣሜሪካ እትመርሐን ሃገራት ምዕራብ ምስታ ቻይና ልኡላዊት ኣካላ ምዃና እትገልጻ ደሴት ታይዋን ዘለወን ዝምድና ንምድልዳል ዘካይድኦ ንጥፈታት ኣሐይለንኦ ከም ዘለዋ ኣብ ዝቃልሓሉ ዘሎ እዋን እዩ። ሎሚ 9 ጥሪ ኣባላት ባይቶ ጀርመን ኣብታ ደሴት ዑደት ይፍጽሙ ምህላዎም ይሕበር። ኣብ ሴኔጋል ብ8 ጥሪ ኣብ ማእከላይ ሸነኽ እታ ሃገር ብዘጋጠመ ሓደጋ ግጭት ኣብ ህዝባዊ መጓዓዝያ ዝነጥፋ ክልተ ኣውቶቡሳት 40 ሰባት ከም ዝሞቱ ተቓሊሑ። 87 ቆሲሎም ምህላዎም ዝሕብሩ ጸብጻባት ቁጽሪ ግዳያት ክውስኽ ከም ዝኽእል ኣሚቶም። ፕሬዚደንት ማኪ ሳል በቲ ዘጋጠመ ሰብኣዊ ክሳራ ዝተሰምዖ መሪር ሓዘን ብምግላጽ፣ ካብ ሎሚ 9 ጥሪ ኣብ መላእ እታ ሃገር ሰለስተ ናይ ሓዘን መዓልታት ብምእዋጅ ድሕነት ትራፊክ ንምርግጋጽ ዝውሰድ ስጉምትን ወፍርን ከም ዝዓቢ ተመባጺዑ ኣሎ። ኣብ ሴኔጋል ሓደጋ ትራፊክ ሰብኣዊ ክሳራታት ከውርድ እዚ ናይ ፈለማ እኳ እንተዘይኮነ፣ ኣብ ዝሓለፈ ቀረባ ዓመታት ግን እቲ ዝለዓለ ሰብኣዊ ክሳራ ዝተራእየሉ ምዃኑ ጸብጻባት የነጽሩ። መንግስቲ ቻይና ለበዳ ኮቪድ-19 ንምቁጽጻር ንዝሓለፈ 3 ዓመታት ኣጽኒዕዎ ዝጸንሐ እገዳታት ዘቤታውን ኣህጉራውን ምንቅስቓስ ኣፏኺስዎ። መንግስቲ ቻይና ነዚ ስጉምቲ እዚ ዝወሰደ ምስ ጽምብል ሓድሽ ዓመትን ፌስቲቫል ጽድያን ቻይና ብምዃኑ፣ ኣብዚ ን40 መዓልታት ዝቕጽል ጽምብል ልዕሊ 2 ቢልዮን ሰባት ካብን ናብን ቻይና ክጓዓዙ ወጢኖም ከም ዘለዉ ወግዓውያን ጸብጻባት የነጽሩ። እንተኾነ ግን ካልኦት ሃገራት ብፍላይ ድማ ሃገራት ምዕራብ ኣብ ልዕሊ ካብ ቻይና ዝመጹ ገያሾ ዝውስኖ ማሕንቆታት እናሓየለ ይመጽእ ከም ዘሎ እዩ ዝግለጽ። መንግስቲ ቻይና ነቲ ስጉምቲ ፖለቲካዊ ድፍኢት ዘለዎ ምዃኑ ብምውቃስ መልሰ ግብሪ ክህበሉ ከም ዝኽእል ኣጠንቂቑ ኣሎ። መንግስቲ ቻይና መጠን ሓደሽቲ መልከፍቲ ብዕጽፍታት ወሲኹ እኳ እንተሎ፣ ኮቪድ-19 ጠንቂ ከቢድ ሕማምን ሞትን ደቂ ሰብ ናይ ምዃን ዓቕሙ ብልዑል መጠን ከም ዝጎደለ ብምሕባር እዩ ኣጽኒዕዎ ንዝጸንሐ እገዳታት ናይ ምፍዃስ ስጉምቲ ዝወስድ ዘሎ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣንጻር መንግስቲ ዕጥቃዊ ግጭት ዘካየድ ዘሎ ጉጅለ M23 ንክልተ ወርሒ መመላእታ ኣብ ትሕቲ ቁጽጽሩ ንዝጸንሐ ስትራቴጂያዊ ወተሃደራዊ መዓስከር ኣብቲ ዞባ ተዋፊሩ ንዘሎ ዞባዊ ሓይሊ ሃገራት ምብራቕ ኣፍሪቃ ብምርካብ ካብቲ ከባቢ ከም ዝሰሓበ ተቓሊሑ። ኣፈኛ እቲ ጉጅለ ኣብ ዝሃቦ መግለጺ፣ እቲ ዝተወስደ ስጉምቲ ንሰላም ዘለዎም ድልውነት ዘነጽር ምዃኑ እዩ ሓቢሩ። ኣብ ዝሓለፈ ወርሒ ሕዳር ዝተቓንዐ ዋዕላ መራሕቲ ኣባል ውድብ ሃገራት ምብራቕ ኣፍሪቃ ማለት EAC፣ እቲ ዕጡቕ ጉጅለ ኣብ ትሕቲ ቁጽጽሩ ካብ ዝርከብ ከባቢታት ኮንጎ ክስሕብ ምእዛዙ ይዝከር። ኣባል ሃገራት እቲ ውድብ ዘቖምኦ ዞባዊ ሓይሊ፣ እቲ ዕጡቕ ሓይሊ ተግባራውነት ናይቲ ዝተበጽሐ ስምምዕ ምስ ዘየተግብር ኣብ ልዕሊኡ ወተሃደራዊ ስጉምቲ ከም ዝውሰድ እዩ ከነጽር ጸኒሑ። ገስጋስ ዕጡቕ ጉጅለ M23 ኣብ መንጎ ዲሞክራሲያዊት ሪፓብሊክ ኮንጎን ሩዋንዳን ምትፍናን ከም ዘለዓዓለ ይፍለጥ። እቲ ዕጡቕ ጉጅለ ብሩዋንዳ ከም ዝድገፍ እኳ ኮንጎ እንተኸሰሰት፣ ሩዋንዳ ግን ነቲ ክሲ ክትነጽጎ ጸኒሓ እያ። ማእከላይ ቤት ጽሕፈቱ ኣብ ኣሩሻ ታንዛንያ ዝርከብ ዞባዊ በይነ መንግስታዊ ውድብ ሃገራት ምብራቕ ኣፍሪቃ ማለት EAC፣ ንቡሩንዲ፣ ዲሞክራሲያዊት ሪፓብሊክ ኮንጎ፣ ኬንያ፣ ሩዋንዳ፣ ደቡብ ሱዳን፣ ታንዛንያን ዩጋንዳን ብኣባልነት ይሓቁፍ። ኣብ ሰሜናዊ ምዕራብ ኣውስትራልያ ኣብ ውሽጢ ሓደ ክፍለ ዘመን ሓንሳብ ጥራይ ከም ዝተኸስተ ዝተገልጸ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ንዋታውን ኣከባብያውን ዕንወት ወሪዱ። በቲ ዕልቕልቕ ሓያሎ ዓድታትን ቁሸታትን ተኸርዲነን ከም ዘለዋ ዝሓበሩ ጸብጻባት፣ መጠን ዝወረደ ዕንወት ንምግማቱ ከም ዘጸግም ገሊጾም። ነበርቲ ናይቲ ከባቢ ብሄሊኮፕተራት ናብ ውሑስ ከባቢ ከም ዝጉዕዙ እዩ ተገይሩ ዘሎ። ኣብ ገለ ከባቢታት ሰፊሕ ቦታታት ኣዕለቕሊቑ ከም ዘሎ ዝጠቕሱ ጸብጻባት፣ ወሪዱ ንዘሎ ዕንወት ንምግማትን ንምህናጽን ኣዋርሕ ክወስድ ከም ዝኽእል ኣሚቶም። ንሰዓት ዝተዳለወ ሓፈሻዊ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክንደግም። ፈጻሚት ሽማግለ ሃኮሰኤ ገምጋም ንጥፈታት ስራሕ 2022 ኣካይዳ። ኣመሓደርቲ ንጥፈታት ግንባር ምስ ዓመታዊ ውጥን ስርሖም ኣጠዓዒሞም ክሰርሕሉ ጸሓፊ ህግደፍ ዞባ ጋሽ ባርካ ኣዘኻኺሩ። እናዘየደ ዝመጽእ ዘሎ ሓደጋታት ትራፊክ ንምግታእ ኩሎም ተጠቀምቲ ጽርግያ ሕጊ ትራፊክ ከኽብሩ ጻውዒት ቀሪቡ። ብራዚል ፖለቲካዊ ፍልልይ ብዝጠንቁ ህዝባዊ ናዕብታት ናብ ክልተ ተገሚዓ ከም ዘላ ተቓሊሑ። ቻይና ኣብ ወሰናስን ደሴት ታይዋን ናይ መሬትን ባሕርን ወተሃደራዊ ልምምድ ኣካይዳ። ኣብ ሴኔጋል ብሓደጋ ግጭት ኣብ ህዝባዊ መጓዓዝያ ዝነጥፋ ክልተ ኣውቶቡሳት 40 ሰባት ከም ዝሞቱ ተቓሊሑ። ንሕጂ ዝተዳለወ ዜና በዚ ተፈጺሙ። ደሓን ዋዕሉ።